ካብ ዘንበብክዎ ከካፍለኩም። ኣብ መጽሓፍ ቅዱስ ከም ንረኽቦ፣ ኣምላኽ ንሳራን ኣብርሃምን ውላድ ክህቦም ምዃኑ መብጽዓ ኣትዩሎም ነበረ። እንተኾነ ግን፣ ሳራ ጓል 90 ዓመት ስለ ዝነበረት፣ እቲ ናይ ምውላድ ዕድሚኣ ሓሊፉ ነበረ። ኣብቲ ግዜ እቲ ሓንቲ ሰበይቲ ብዝኾነ ምኽንያት ውላድ እንተዘይወሊዳ፣ እታ ሰበይቲ ከም ኣበረኛ እያ ትቑጸር ነይራ። ክትወልድ ዘይምኽኣላ ድማ፣ ንኣብርሃም ሰብኣያ ዘዋረደቶ ኮይኑ ይስምዓ ነይሩ። ትሑት ነብሰ ኣኽብሮት ነበራ። ሳራ ወላ እውን ዓባይ ሰበይቲ እንተነበረት፣ ክትወልድ ምዃና ግን ኣምላኽ መብጽዓ ኣትዩላ ነበረ። ከምቲ ዝበሎ ድማ፣ ሽማ ካብ ሳራይ ናብ ሳራ ለወጦ። ትርጉሙ ኸኣ ልእልቲ ማለት እዩ። ድሕሪኡ ድማ ኩሎም ሓደርኪ ልእልቲ እናበሉ ሰላም ክብልዋ ጀመሩ። ነዚ ቃላት እዚ ድማ ኩሉ ግዜ ክትሰምዕ ጀመረት። እዚ ቃላት እዚ ኣብ ውሽጣ ብምእታው ንሓሳባታ ክልውጦ ጀሚሩ። ካብ ኣነ ኣበረኛ እየ ናብ ኣነ ልእልቲ እየ ዝብል ለወጠቶ። ንኣዴና ሳራ ኣምላኽ ቃል እኳ ኣትዩላ እንተነበረ፣ በቲ ሰባት ዝብልዋ ግን ርእሰ ምትሓት ይስምዓ ነይሩ። ብተመሳሳሊ፣ ንዓና ኣብ ጉዕዞ ህይወትና ብዙሕ የጋጥመና። ሰባት ንፉዕ ኣይኮንካን፣ ነዚ ኣይትኽእሎን ኢኻ፣ ነዚ ነገር እዚ ብቑዕ ኣይኮንካን፣ ዕድሜኻ ከይዱ እዩ፣ ዕድል የብልካን እናበሉ ይዛረቡና እዮም። ንሕና ድማ ነዚ ቃላት ኣሚንና ነብስና ክነትሕት ንጅምር። ሓወይ ሓፍተይ፣ መንነትና ሰባት ዝብሉና ዘይኮነስ፣ ኣምላኽ ዝሓስበልናን ንሕና ንነብስና እንብሎን እዩ። ካልኦት ሰባት ዝብሉና ዘረባ እንተ ኣሚንናዮ፣ ከውድቐና ይኽእል እዩ። ኣይትኽእልን ኢኻ እንተበሉና፣ ክገብሮ ይኽእል ኢልና ነብስና ንእምና። ተስተንፍስ ክሳብ ዝሃለኻ፣ ኣብ ትሕቲ ፈጣሪ ኩሉ ነገር ይከኣል እዩ። ጥራይ ተስፋ ከይቆረጽና፣ ምፍታን ኣይነቋርጽ። ኣምላኽ ድማ ከምቲ ነዴና ሳራ ሽማ ናብ ልእልቲ ዝለወጦ፣ ሓንቲ መዓልቲ ህይወትና ክቕይሮ እዩ።